እንኳን ሓንመጻኹም ናብ ሰማይ ድረስና ሕጂ ከመይ ጌርና ቪድዮ ናብ ዩቲዩብ አፕሎድ ከም ንገብር ናብ ዩቲዩብ ዘርጋሕናዮ ቪድዮ ከዓ ተደሊና ናብ ህዝቢ ኩሉ ሰብ ዝሪኦ ተደሊና ከዓ ናብ ዝተወሰኑ ሰባት ጥራይ ሊንክ ድሰደድናሎም ሰባት ጥራይ ክኸውን ከም ዝኽእል ንምርኣይ ማለት እዩ። እቲ ናብ ህዝቢ ልክዕ ከም ዝንሪኦ ዘለና ቪድዮታት ኣብ ዝርጋሕ ዘሎ ኣብ ዓለም ማለት እዩ እቲ ናብ ውሱናት ሰባት ንብሎ ዘለና ግን ናይ ውልቂ ብዙሕ ሰብ ክሪኤልካ ዘይትደልዮ ንኣብነት ዝኾነ በርዝደይ ወይ ዓመት ኣብዒልካ ኣለኻ ናይ ቆልዓ ወይ ገለ እሞ ናብ ኣዝማድ ናብ ኣዕሩኽ ናብ መሓዙት ትሰዶ ደሊኻ ንምርኣይ ማለት እዩ። እዚ ኩሉ ህዝቢ ይሪኦኒ እቶም ሊንክ ዝሰደድካሎም ጥራይ ክፈልጥዎ ዝደለኻዮም እቲ ውራይ ወይ እቲ ጉዳይ ጥራይ ትሰደሎም ማለት እዩ። ስለዚ ዓንተ ወይ ኣብ ካልእ ቪድዮ እንታይ ሪኢና ነርና ፍሉይ ከመይ ጌርካ ኢሜል ጂሜል ትኸፍት ከመይ ጌርካ ከዓ ዩቲዩብ ኣካውንት ትኸፍት ቻነል ወይ ከዓ ስለዚ ድሕሪኡ ኣፕሎድ ምግባር እዩ። ስለዚ ኣብታ ቻነል ናይ ዩቲዩብና እንተኣቲና መፂና ኣብዚኣ ኣብዛ ክሬት ትብል ዘላ ላዕሊ የማን ወገን ተደመሮ ምልክት ዘላታ ክሊክ ንገብር ድሕሪኡ ኣፕሎድ ቪድዮ ትብል ትመጽእ ኣፕሎድ ንገብራ ማለት እዩ። ድሕሪኡ ሰሌክት ፋይልስ ትብል መፂኣ ኣላ ነታ ፋይልካ ኣብዚኣ ግበራ ንምባል ክሊክ ገይረ ኣለኹ ኣብዚኣ ቴስት ቪድዮ ገይረ ኣለኹ ሓንቲ መፈተኒት ቪድዮ ስለዚ ቹዝ ክብላየ ብየማን ክሊክ ገብር ኣለኹ ማለት እዩ። ኣብዚ ኣርእስቲ ህቦ ቴስት ቪድዮ ዝተፋለየ መግለጺ ብተወሳኺ ኣብዚ ናይ ቆልዑ ድዩ ናይ ዘይቆልዑ ዘይምዃኑ ግድን ክንገብሮ ኣለና ኣብዚ ሕጂ ናይ ቆልዑ ስለ ዘይኮነ ኖ ኢለየ ኣለኹ ኔክስት ክንብላ ኢና እንደገና ኔክስት ክንብላ ኢና ኔክስት ኢለ ክሊክ ገብር ፀኒሐ በዚ የማን ማለት እዩ። ስለዚ ኣብዚ እዚአን ዝያዳ ክርእየኩም ደልየ ዘለኹ ፕራይቬት እንተኾይኑ ንውልቅኻ ማለት እዩ ምስ ውሱናት ሰባት ጥራይ ሼር ትገብር ኢሜል ብምፅሓፍ አንሊስትድ ክንሪኣ ደሊና ዘለና እታ ቪድዮ ኣፕሎድ ምስ ገበርካያ ምስ ዝተወሰኑ እታ ሊንክ ዝሃብካዮም ሰባት ክሪእዋ ወይ ሼር ትገብራ ማለት እዩ። ፓብሊክ ተኾይኑ ንህዝቢ ልክዕ ከምዚ ኣብ ቪድዮ ንሪኦ ኣብ ዩቲዩብ ንሪኦም ቪድዮታት እሱ እውን ህዝቢ ፓብሊክ ዝኾነ ማለት እዩ። ስለዚ ንሕና ደሊና ዘለና ሕጂ እንታይ አንሊስትድ ምክንያቱ ኩሉ ህዝቢ ዓለም ዘይኮነ ክንሪኦ ዘለና ኣብ ዩቲዩብ ዘሎ ሰብ ዝተወሰኑ ሰባት ጥራይ ኢና ሼር ክንገብራ ደሊና ዘለና እቶም ሰባት ከዓ ሊንክ ብምስዳድ ሼር ንገብራ ማለት እዩ። ሕጂ ብዝታሕቲ ኣፕሎድ ክትገብር ፀኒሓ ፕሮሰሲንግ ወዲኣ ኣላ ስለዚ ሴቭ ብላ ማለት እዩ። እንታይ መሪፀ ዘለኹ አንሊስትድ መሪፀ ኣፕሎድ ከም ዝገበረት ፈሊጠ ኣለኹ ሴቭ ብላ ሴቭ ተለያ እታ ቪድዮ ትውዳእ ኣላ ማለት እዩ። ስለዚ ካብዚ ንኒኦ እንታይ ትገብር እዛ ሊንክ እዚኣ ቪድዮ ሊንክ ንህለታ ኣብዚ ንዓዓ ጥራየ ኮፒ ቪድዮ ሊንክ ገብራ ኣብዛ የማን ደላ ማለት እዩ። ተደልየን እዚኣ ሃሪመ እውን ነዛ ሊንክ ናብ ዩቲዩብ ክኸይድ ክእለ ባዕለይ ንኽሪኦ ሕጂ ደልየ ዘለኹ ግን ሼር ንምግባር እዚኣ ስለዚ ነዚኣ ክሊክ ገብራ ኮፒ ገይረ ሽዑ ኣብ ቫይበር ኣብ ኢሜል ወይ ኣብ ፌስቡክ ኣብ ዝተፈላለዩ ቦታ መሰጅ መልክዕ ገይረ ሰዳ ማለት እዩ።